እቲ ቅርፂ ዝበለ እዩ በቃ፣ እቲ ቅርፂስ የለን። ወይንስ ወይ እውን ኣብዚ ገለ ከምዚ ጭብጥ ዝበለ እያ፣ ከምዚ ኬብል፣ ከምዚ ዝበለት እያ ናይ ዓለም ቦሻዕ ቅርፂ ከዓ ንባዕላ ማለት እዩ። ኬብል እያ ትመስል በቃ ብሓፂሩ። ብድሕሪ ሕጂ ብክንዲ ሰብ ተሓሊቐ ሆቶቶቶቶ ዝብለሉ የብለይን። ሰብኣይ ብኣይ ዝምራሕ እንተኾይኑ ክሰጎ ጥራሕ ካብዚ ገዛ። እሱ ንምንታይ ዘይመርሓኒ? እዚኣ ንዲያቆን ዘይትኾነሉ ምኽንያት እንታይ እዩ? ከም ህፃን ቆልዓ እዩ ዝሕሰብ። ስለዚ ዋላ ሓንቲ ነገር የብሉን። ይኸውን እዩ፣ ይኸውን እዩ ይመስለኒ። ንስኺ ሰበይቲ ሓወይ ዶ ኣይኮንኩን? Yes or no? እሺ። ርእየን እሞ፣ ኣነ ዝመስል ከዋኽብቲ ለይትስ ናብ ጎረቤት ሃገር። ብዋጋ እዛ መስዋእቲ ዝመጸት ሃገር ግን ሕውነትኪ ንሓጹር እዩ ዝድርበ። ለታይ ተለዓለ ንኸይድ ዓድና። ብዘይ ሃገር ክብረት የለን። ሃገረይ ሃገረይ ዝኾነ ንዓይ። እኸይድን ፈረቓን። ካብቲ ትግራይ ትስዕር ናብ ኤርትራውነት ኣምፂእናዮም። እሳ ትፈልጦ ተዓበለየ፣ እሳ ትፈልጦ ተዓበለየ። ኣታ ኣለኹም ዶ ጎረቤታታ? ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እንሆ ሎማዓንቲ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና። ክሳብ መወዳእታ መደብ ምሳና ጸኒሕኩም፣ ኣብ መወዳእታ ድማ ነዞም መደባትና ናብ ካልኦት ምእንታን ክበጽሑ ሸረ ፈለው ስለ ትገብሩን ኣዚኹም ናብ ካልኦት ንክበጽሑ ከኣ ታብታብ ግበሩ። ናይ ባዕልኹም ጻዕሪ ስለ ትገብሩን ብጣዕሚ፣ ብጣዕሚ፣ ብጣዕሚ ዓብይን ዝለዓለን ናእዳን ክብርን ምስጋናን ሞገስን ኣለኒ ማለት እዩ። እሺ። ልዋም ቅነ ይኹነልኩም ኢለ ቅድሚ ሓዱሽ ዓመት ዝተሰናበትኩዎ ፕሮግራም ሎማዓንቲ ድማ ርሑስ በዓል ቅዱስ ዮሃንስን መስቀልን ክኾነልኩም እንዳተመነኹ። ደሕና ዶ ቀኒኻትኩም ኢለ ጀሚረ ኣለኹ ማለት እዩ። እንኳዕ ደሕና መጻኹም ናብዚ ፕሮግራም። ሓደሽቲ እንተኾይንኩም ሕጂ እውን ሳብስክራይብ ግበርዋ ኢኹም ነዛ ቻነል ኣሕዋት። ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ። ናብ ናይ ሎማዓንቲ ፕሮግራም ክንሓልፍ ኢና። ኣብ ናይ ሎማዓንቲ ፕሮግራም እንሪኦ ከዓ ማለት እዩ ማማ ጉዑይ ኩላና ንፈትዋ ሓፍትና። ሓደ ሓደ ግዜ ተስሕቐና፣ ሓደ ሓደ ግዜ ኮሚክ እያ፣ ሓደ ሓደ ግዜ ከዓ ከምኡታት ማለት እዩ። ብዝኾነ፣ ወርቂ መሲላ መፂኣ ኣላ፣ ብወርቅን ብገይፃ ገይፅን ማለት እዩ ተመላኺዓ። ቧ፣ ከምዚ እዩ፣ ኣውደ ዓመት ሲ ብከምዚ ተኸቢሩ እያ ትብለና ማለት እዩ። ብኣደ ንጅምር፣ ንስሕቕ ንቕደም፣ ንቕፅል ኢና ናብቲ ዝቕፅል ከዓ ማለት እዩ። ርሑስ ኣውደ ዓመት ባዕልና ኣሜን። ዝቆነናዮ ጨጉሪ ኣሚና ኣብዚ ተታሒዙ በዚ ፈትርሹ፣ በዚ ፈትርሹ ሕጂ ሓቢእና ኣለና ከምዚ ጌርና እሞ ኣብ ቲክቶክ ዘለኹም ተኸታተልተይ ንኹልኹም ርሑስ ኣውደ ዓመት። ኣሜን። ደቀይ ኣሕዋተይ ማማ ጉዐይ ረኣይዋ ናይ ኣውደ ዓመት ሽኮሪና ኮይና በጥ ኢላ ቀንያ። ስትሬስ ክገብር ኣይደሊ፣ ዘሕርቐኒ ክሰምዕ ኣይደሊ። ብድሕሪ ሕጂ ብክንዲ ሰብ ተሓሊቐ ሆቶቶቶቶ ዝብለሉ የብለይን። ንኹሉ ሕብረተሰብ መእመና ክርስትና ኣብ ሙሉእ ዓለም ትርከብ ብዘይ ኣፈላላይ ኦርቶዶክስ ተዋህዶ ዋላ ብሓደ መድኃኔ ዓለም ትኣምን፣ ብሓደ ሰማይን ምድርን ትኣምን። ዋ፣ ኣምላኽ እኮ ሓደ እዩ። ዘይቲ ከም ገለ ፋሕ ጭርንጋሕ ኢልና እምበር። ንኹልና ሰላም ፍቕሪ ይግበረልና፣ ንዓና ዝኸውን ቅዱስ ዮሃንስ ይግበረልና። በዚኣ መሪቓትና ነይራ ማለት እዩ። ብበዓል ኣውደ ዓመት ከመይ ቀኒኺ? ኣውደ ዓመት ከመይ እዩ ነይሩ? ንስኺ ኸ እንታይ ኣምጻኪ ሕጂ? ምረቓ ድዩ ዘለኪ? ከምኡ ድዩ? እንታይ እዩ? ብልቢ ብለኩም ኣለኹ። ሃምበፍ ሞይታ የላን። እቲ ቅርፂ ዝበለ እዩ በቃ፣ እቲ ቅርፂስ የለን። ወይንስ ወይ እውን ኣብዚ ገለ ከምዚ ኢሉ ዝደየበ እዩ። እቲ ሃምበፉ ገለ እቲ ቅርፃ ምርፅስ የለን። ሓንጓጥ ወዲ ሓንጓጥ። እምበር ገፅ ገፅ ክንዳ የለይ። ሕዚ ናይ ኣይ ኣርማና ሰሓብያ። ቅርፂ የለይ፣ ቅርፂ እዩ እቲ ሽግር ኮይኑ ዝኒአ እምበር ገፅ ሕጂ ሩታ ቆንጆ እያ፣ ኣድያም ፅብቕቲ እያ። እቲ ቅርፂ እኳ እዩ ልናደና ኣሎ። ዋይ ኮት፣ እቲ ቅርፂስ የለይ፣ ብስሩ የለይ፣ የለይ። ኣብ ሓንቲ የለይ። መጥሓን እየን ተሰሪሐን መስለኒ እቲ ቅርፂ። ተሰሪሕና እንደበለ ሕጂ ንስኺ ቁፅሪ ሓደ ትመስል ቅርፂ ሒዛስ ናይ መን ሹማ ቅርፂ ናይ ከመይ ዝበለ ከምዚ ጭብጥ ዝበለ እያ፣ ከምዚ ኬብል፣ ከምዚ ዝበለት እያ ናይ ዓለም ቦሻዕ ቅርፂ ከዓ ንባዕላ ማለት እዩ። ኬብል እያ ትመስል በቃ ብሓፂሩ። ቀላል ኤግዛምፕል ዝረኸብኩ ኣብዚኣ። ኣብ ናይ ዩቲዩበር፣ እንታይ እዩ ዝበሃል ትረኽቦ? ኣብ ናይ ዩቲዩበር ዴስክ ወይ ከዓ ገለገለ ትረኽቦ ኣብ ወናብር፣ ከምኡ፣ ዋየርለስ ኢርፎን፣ ክትረኽቦም ትኽእል መሳርሕታት። ካሊእ ዋላ ሓንቲ ነገር እኮ የለን። ማይክሮፎን፣ ሄድፎን፣ ትረኽቦም ነገራት ካልኦት ኣለዉ ዶ የለውን? እንታይ ኣሎ ካልእ ውሽጢ ሕጂ ንኣብነት ሓቂ ንምዝራብ ማለት እዩ። ማውዝ። ማለት ትሰርሓሉ ዝጸናሕካ እንዲ ስዳ ከይትብሎ። ካሊእ እኮ እዮም እቶም ማውዛት ከዓ፣ ካሊእ ማለት እዩ። ማውዝ ኢኻ ክትረክብ ትኽእል፣ ካሊእ ክትረክብ ኣይትኽእልን ኢኻ። ኤግዛምፕል፣ ኣነ ዋላ ስኢለ ቅልል ዘምጻኹ ኤግዛምፕል እኮ እዩ፣ በቃ ሃርድ ዲስክ። ካሊእ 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 ኣቕሓ። ኣይ ሲሪየስሊ ኣብ ናይ ዩቲዩበር ነገር ሲ ክትረኽቦ ትኽእል ሓደ ሓደ ነገራት ኣሎ ዶ ኢልካ ተሓሲብካ ስታይ እንታይ እዩ? ካሜራ። ኤኒወይስ እዚኣ ትገርም ካሜራ እያ ማለት እዚኣ ጌርካ ዲኻ ተቐሪፅካ ትልእኸልና ከይትብሉኒ ከዓ ማለት እዩ። እዚኣ ማለት ሽሕን ገለመለን ማለት እዩ። ጮማ HD 1080 ሁዋወይ H.264 ዝበሃል ማለት እዩ። እዚ ዲኮዲንግ ወይ ከዓ ኢንኮዲንግ ዝበሃል ማለት እዩ፣ ወይ ከዓ ዲኮድ ዝገብር መሳርሒ ዘሎ ሓያል ካሜራ እያ ማለት እዩ። ስለዚ በቃ ኣብ ናይ ዩቲዩበር ትረኽቦም እንታይ ማይ መስተይ ግዛዕ ገለ በቃ የለን። ከምኡ እዩ እቲ ኤግዛምፕል እየ ስኢነ ኮይነ ንእግረ መንገዲ ሃፍተ ይኮንኩን ዝቁፅር ዘለኹ። ሕጂ ግን ንእግረ መንገድና ስኢና ክንስሕቕ ተደሊና ሲ ከምኡታት ከምኡታት ነገሩ። ዓለም ቦሻዓስ ካብዚኣተን ንመን ትመስል? ሕጂ ነዛ ማውዝ እውን ትመስል እያ ገለ ቀጣይ ማውዝ ረጉድ እዩ። ነዛ ኬብል እያ ትመስል። ሕጂ ንባዕላ ብዛዕባ ቅርፂ ምውጋዕ ጀሚራ። እስኪ ቀፅል ንስኻ። እዚ ባይዘወይ ኢትዮጵያ እዩ። ኣብ ኢትዮጵያ ማለት እዩ ኣዲስ ኣበባ ብሓዱሽ መልክዑ እያ ማለት እዩ። ብፍልይ ዝበለ መልክዕን ኣካይዳን እያ ፅብቕቲ ኮይና ትርከብ ዘላ ማለት እዩ። ሓዱሽ ስራሕቲ እዮም ተሰሪሖም ዘለዉ። ሓዱሽ ዓመት ክኽበር እንተሎ ከምዚ ትሪእዎ ዘለኹም ኩሉ ሰብ ከዓ ፍትሕ ኢሉ ዓዲ ሰላም እንድሕር ደኣ ኮይኑ፣ ዓዲ ስራሕ እንድሕር ደኣ ኮይኑ፣ ዓዲ በረከት እንድሕር ደኣ ኮይኑ ከምዚ ዓይነት በዓላት ኢኻ ፍትሕ ኢልካ ትኽብር ማለት እዩ። በዓል ሚልዮን ሃይሉ ከምዚ ትሪእዎ ዘለኹም ወናኒ እንዳበልካ ኣብ ማእኸልካ ማለት እዩ። ሴካ ተስዕስዕ ትደርፍ ገለ ተቋፃፀይ ዝኾነ ግዜ ከምዚ ሓሊፎን ኦ ተመልከተለይ። ረዮ ፈጨጪ በቃ ሲልካ ተኽብረለካ እዩ ተኽብረለካ እዩ ተባሂሉ ዘሎ። እስኪ ቀፅሊ። ክሳደይ ደኣ ክሳደይ ከምዛ ዘላታ እያ ወዲ ሰብኣይ ታየር የብላ። እቲ ምሳይ ዘሎ ከዓኒ ናተይ ድየ ዝወስዶ ኣምላኽ መስገን። ክሳደይ ደኣ ክሳደይ ከምዛ ዘላታ እያ ወዲ ሰብኣይ ታየር የብላ። እቲ ምሳይ ዘሎ ከዓኒ ናተይ ትኽክል። ጸርፊ ኣንታ ከምዚ ኣፍካ ከምዚ ትስናኻ ከምዚ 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 ተፈጥሮ እዩ። ኣነ ተፈጥሮ እዩ በቃ። ጸጉሪ ሓፂር እንድሕር ኮይኑ ተፈጥሮ እዩ። ኣፍንጫ ይጠፍና ቃይምሽ ተፈጥሮ እዩ። እዚ ድሌታትካ ካልእ ክኸውን ይኽእል እዩ። እዚ ግን ተፈጥሮ እዩ በቃ፣ ካብ ሰማይ ካብ ኣምላኽ ተዋህበ እዩ። ሓንቲ ኮመንት ነይራ ብፍላይ ከምዚ ንዓይ ብከምዚ ዝተሰማዓንስ ንዑስ እንታይ ይስምዖ ኢለ በቃ ገሪምኒ። ንሰብ እንታይ ክስምዖ ትብል ዶ? ሓደ ነገር ካብ ኣፍኩም ብልሳንኩም ከተውፅኡ ከለኹም ብኢድኩም ክትፅሕፉ ከለኹም ንሰብ እንታይ ይስምዕ ኢልኩም ተመዛዝን ዶ ሓሲብኩም ዲኹም ትዛረቡ ወይስ ተዛሪብኩም ብሓስቡ? ዓቤት ከምዚኣ ንዓ ክተመርዓዎ እኮ ሕጂ በቃ ንዓለም ዘበልዓት ሽኮሪና እያ ኣኺ በቃ ሲላ ብፀባያ ወሓለ ወሓለ ድኾን ትኾኒ ተረኣኽዋ እማ ዳሕራይ ወሓለ ምዃና እያ ትስምዐና። ሓሶት ምዝራብ ግደፍ ሽደን ግደፍ መተዓዛዘቢ እዩ ሚድያ። ብዝኾነ ግን ወሓለ መሲላ እያ ትስምዐኒ እዛ ቆልዓ፣ ለባም ከዓ መሲላ ትስምዐኒ። ኣነ ዋላ ሓንቲ ኣበር ዘይርከባ ፅብቕቲ ምጭውቲ ቆልዓ። ሃይ ኣብቲ ወፃእሲ ኣታታ ኢኹም ኣታታ እያ ኮይና ዘላ እዛ መሬት ማለት እየ። እስኪ ቀፅሊ። ብዝኾነ እስኪ እንታይ በልክ ንስኺ? እንታይ በልክ ንስኺ ለባም? ሰብኣይ ብኣይ ዝምራሕ ተኮይኑ ክሰጎ ጥራሕ ካብዚ ገዛ። እሱ ንምንታይ ዘይመርሓኒ? እሱ ንምንታይ ዘይእዝዘኒ? ኣነ ዝእዝዞ ሰበይቲ ሓቂፈ ዝሓድር ሓቀየ። ዋ ኣየሽ ኣዩ። ገሊኹም ሲ ተብዝሕዎ ተብዝሕዎ ተብዝሕዮ ትብል ዘላ። ኣይተብዝሕዮ ኣይተብዝሕዮ ኣይተብዝሕዎ እያ ክትከውን ነይሩ ጓዛ ደርፊ። ኣይተብዝሕዎ ገሊኹም በጃኹም ከም ኣቦታትኩም ትርር ትርንዕ። ዕንትር። ከምዚ ጋው ተበለካ እዩ ሰብኣይ። ናይ ሱዝኒኖን ርብቃን ኮሜዲ ሰብኣይሲ ትርር ኢሉ ጋው ተበለካ እዩ። እዚ ናይ ቀደም ኣበሃህላ ደይኮነን እዩ ትብል እሞ ኣለዋ ኣባየን ክሳብ ሕጂ ዝድግፋና። ነዘን ፌሚኒስትስ ደኣ እንታይ እየን ክንብለን ሕጂ ማለት እዩ? መብዛሕተን ትርዕ ከመይ ትርር ክብል ኣሎ? ግናኾን ሰሪሕኻ እቶ ሰበይትኻ ብኣኻ ደኣ እምበር እስኻ ብኣኻ ክትመሓደር ዘይተርፈካ ኣብቲ መፅሓፍ ቅዱስ ይብል እዩ። ይብል እዩ። ካብ መጀመርታ ክርስትያን ዝነበረት ጓል ኣንስተይቲ ኣብ ክርስትና ኮይና ብዝሙት ትመላለስ እንተ ደኣ ነይራ ተነሲሓ ምስ ዲያቆን ክትምርዖ እዚ ኣይፍቀድን እዩ። እዚ ሓዝዋ። ኣብ ክርስትና ከላ ትገብሮ ዝነበረ ዝሙት እዚኣ ምስ ሓደ ዲያቆን ብስርዓት ቤተ ክርስቲያን ኣይፍቀድን እዩ። ክርስትያን ዝነበረ ካብ መጀመርታ። እዚኣ ሎሚ ንዛረበላ ዘለና ግን ኣቐዲማ ቅድሚ ክርስትያን ምዃና እትገብሮ ዝነበረት እያ። ክርስትና ካብ ዝተቐበለትላ ግዜ ኣትሒዛ ግን ብድንግልና ትነብር ዘላ፣ ምስ ዝኾነ ሰብ ኣይተራኸበትን፣ ብቅድስና ትነብር ዘላ እያ። እዚኣ ንዲያቆን ዘይትኾነሉ ምኽንያት እንታይ እዩ? እንታይ ድዩስ ትኸውን እያ ኢልኩም ንዓና ይሓቱና ኣለዉ። ንዓይ ተሓቲትካ እንዳ እሞ ከም መምህር ሃይማኖት እንታይ ክብል እዛ ሪኣክሽን እዚኣ እንታይ እያ ክቡራት? ሓቅስ ይኸውን እዩ ማለት እዩ። ቀሊል ብዝበለ መልክዑ ካብ ካሊእ ሃይማኖት እንድሕር ደኣ መፅኡ ሓደ ሰብ እሞ ከዓ ሓድሽ ኣማን እንድሕር ደኣ ኮይኑ ሓድሽ እንታይ ዝበሃል ተጠሚቑ ገለ ምስ ኣተወ ማለት እዩ ከም ህፃን ቆልዓ እዩ ዝሕሰብ። ስለዚ ዋላ ሓንቲ ነገር የብሉን። ይኸውን እዩ፣ ይኸውን እዩ ይመስለኒ ኣታ መስለኒ። እሺ ኣይተሳኸዐሉን። እሺ። ንስኺ ሰበይቲ ሓወይ ዶ ኣይኮንኩን? Yes or no? ኣዳም ንኣምላኽ ከማን ኣይተኣመነን። Yes or no? ሰበይቲ ሓወይ ዲኻ ኣይኮንኩን? What do you mean ሰበይቲ ሓወይ? Right now ንገርኒ ሕጂ። እንታይ ማለት እዩ ሰበይቲ ሓወይ? ሰበይቲ ሓወይ ዲኺ ንስኺ ኣይኮንኩን? ሰበይቲ ሓወይ ካበይ ማለት እዩ? ስጉርባ እንታይ ገብረ ይልዋ ዝታገር ሓቢቢ። እሱ ሓዲግኩም ጥራይ ኢኹም ክትተርፉ ትኽእሉ። ርእየን እሞ ኣነ ዝመስል ከዋኽብቲ ለይትስ ናብ ጎረቤት ሃገር ኣነ ዝመስል ፀሓይ ወርሒ እንታይ መዓት ይወን። እሺ ኣይተሳኸዐሉን እያ። ኦኬ ኣቱም ኤዲተራት እኮ ነብስኹም ኣይጸድቕን፣ ነብስኹም ኣይጸድቕን፣ ነብስኹም ኣይትመሓርን። ኣቱም ሪኣክሽን ትገብሩ ኣቱም ዩቱበራት ነብስኹም ኣይጸድቕን ትብል እሞ ሲልካ ዳሕራይ ዩቱበር ምዃንካ ትዝክር። ሕጂ ኩላና ድና ክንሓጥ ማለት ድዩ? ኣነ እውን እስኪ ቀጽል ቀጽል እስኪ እስኪ እስኪ። እሺ ዋይ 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 እንታይ ደኣ ኣብቲ ማእኸል ዓይኒ ግዲ እዩ ስእል ዘሎ ማእኸል ኣታ። ሰከንድ ራውንድ ብድሓር በሲሉ እኮ በሲሉ ቸርነት ቸርነት በሲሉ ካርታ ኢትዮጵያ ምስ ሰሪሑ ኣበል በዚኣ ሽርፍርፍ ዝበለት ንእሽለይ። ብዝኾነ ጎበዝ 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 ማለት መብዛሕትኡ ግዜ ከምዚ እኮ ብዙሓት እንታይ ኢኹም ሓሲብኩሞ ማለት እዩ። ውርደት ገለገለ መሲሉ ዝተሰማዓኩም ክትኮኑ ትህልዉ ትኽእሉ እንዲኹም፣ ግን ከምዚ ብዙሓት ኣሕዋትና ክቃለሱ ከለዉ ሕጂ ገዓት ግዒቶም ቅጫ ሰንኪቶም ንኻልኦት ኣጥጊቦም ኣብሊዖም ተዘይጸገቡ ከዓ ኣቐሚሶም ማለት እዮም። ስለዚስ ከምዚ ዓይነት ስራሕቲ ክንለማመድ ጽቡቕ እዩ። እዚ ማለት ትኽክለኛ ኣተሓሳስባ ዘለዎ ሰብ ዋላ ሓንቲ ጸገም የብሉን ኢሉ ዝርድኦ ሰብ መቐልዕዮ ተፈጥሮኣዊ መቐልዕዮ ከምዚ የለ ዝፈልጥ ሰብ ዋላ ሓንቲ ሽግር የብሉን ማለት እዩ። ብዝኾነ መንእሰይ ቀጽል እስኪ። ኣፍቅር ንዓኻ ምልከት፣ ተዓራረኽ ንዓኻ ምልከት፣ ብዋጋ እዛ ብመስዋእቲ ዝመጸት ሃገር ግን ሕውነት ኪና ሓጹር እዩ ዝድርበ። ልዕሊ ስዉእ ዝቐርበና ስለ ዘየለ። ናይ ሓሶት ሕውነት ወረ ስጋብ መኣስ እዩ? ሕጂ እንታይ ድዩ ዘሎ መሲሉካ? ምክንያቱ ስኢሉ እንዲዩ ጋሕመጥመጥ ኢሉ ዋላ ክትጥርፎ ከማን ኣይትኽእልን ኢኻ። ሓደ ካብቲ ትግራይ ትስዕር ናብ ኤርትራውነት ኣምፅኢናዮም። ናይ ኩሉ ስራሕ ናይዚ ኩሉ ኤርትራዊ ዲያስፖራ ኛኽ ዝብል ዘሎ ናይ ኩሉ ስራሕ ካብ ኣነ ትግራዋይ እየ ኣነ ኤርትራዊ ኢና ኣምፅኢናዮም። ካብ ባንዴራ ትግራይ ገይሩ ናብ ባንዴራ ናይ ፌደሬሽን ኣምፅኢናዮም። ካብ ባንዴራ ናይ ፌደሬሽን ሕጂ ናብቲ ሃገራውነቶም ይላበስዎ ኣለዉ። ካብ ምትህርራም ናብ ብምዝርራብ ኢና ንኸይድ መፅእ ኣሎ። ሕጂ እታ ነጥቢ እዚኣ እያ። ኣነሲ እወርድን ፈረቓን ቀደም ኣብኡ እንድየ ነይረ። እወርድን ፈረቓን ትግራዋይ ዝበሃል መሬት ኤርትራ ረጊፁ ዝሰማዕኩላ መዓልቲ ሞኒካዊት ህግደፋዊት ኣላ። ለታይ ተለዓለ ንኸይድ ዓድና። ብዘይ ሃገር ክብረት የለን። ሃገረይ ሃገረይ ዝኾነ ንዓይ እኸይድን ፈረቓን እኸይድን ፈረቓን እንታይ ኮይነ ዘይከይድ ዳ ንሰብ ኣብዚ ኮይነ ደራሲ እንድየ ዝመስለኪ። እስኪ እስኪ ኦረረረረረረ ሰይ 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 ው ኮንግራ ኮንግራ ዋይ ርሑስ ጋማ ርሑስ ጋማ መርዓ ኣብርሃምን ሳራን ይግበረልካ። ሃፒ ዌዲንግ። መርዓ ኣብርሃምን ሳራን ይግበረልካ ብእንግሊሽ እንታይ ክበሃል? Let me wish it good, let me wish እንታይ እየ ክብል ሕጂ ኣነ? Give my best wishes to your family ኣይኮነን። በቃ እዚ ዋላ ከምኡ ይበሃል። መርዓ ኣብርሃምን ሳራን ይግበረልካ። Let it be, let it be the wedding of Abraham and Sarah ከምኡ ዶ ክንብሎ ብእንግሊሽ እያ ታወዲ ከቢድ እዩ። ብዝኾነ ደስ በሃሊ እዩ ግን በቃ ደስ ይብለኒ ኣነ ማለት እዩ። እስኪ ንሳ ትፈልጦ ተዓበለየ ንሳ ትፈልጦ ተዓበለየ። ዋ ዋ ዋ ዋ ዋ ዋ ፈጨጭ እዩ እምበይ እታ ወዲ ፈጨጭ ኢሉ ይብለካ ኣለኹን ኣነ። እስኪ ሓዘለይ ሓራይ እስኪ ቀጽል። እናትየዋንም ሊገላት ሲል ባሰማችው የድረሱልኝ ጥሪ መሰረት ህብረተሰቡ ተሰብስቦ እሱም ላይ እርምጃ ወስዶበት እንግዲህ እዚሁ እንደምታዩትም ህይወቱ ማለፉ ተሰምቷል። እጅግ አሳዛኝ ስለዚ ከምዚ ዝብለና ዘሎ እንድሕር ደኣ ኮይኑስ ኣባና ምቅትታል ልሙድ ኮይኑ እዩ ዘሎ ማለት እዩ። ክንነግረኩም ኣይክእልን ኢና ማለት እዩ። ብዙሓት ሰባት ከዓ ይማወቱ ኣለዉ። እዚ ካብ ምንታይ ዝተበገሰ እዩ እንድሕር ደኣ ኢልኩም፣ ሕጊ ላሕሊሑ፣ ሕጊ ፈሪሱ፣ ሕጊ ከዓ ሰነፍ ኮይኑ ስለ ዘሎ እዩ ማለት እዩ። ናይ ሎማዓንቲ ቪድዮ ዝረኣኹም እዩ ዝመስል። ንዝተመርዓኹም ርሑስ መርዓ፣ ናብ ውላድ፣ ናብ ፍረ፣ ናብ ፅገ የብፅሕኩም። ንዘይተመርዓኹም ከምኡ ናብ መርዓ የብፅሕኩም። ንዝተባኣስኩም ኣብዚ ሓዱሽ ዓመት ትዕረቑ፣ ብሓንሳብ ትነብሩ ይግበርኩም። ንተሓምዩን ንትዋዓውዑን ዘለኹም ከዓ እቲ ሓሶት ሕሜት ገዲፍኩም ናብ ሓቂ ትመፁ ይግበርኩም። ኣሜን ዝብል ንኩላህና ዝዓርቀና እዩ ማለት እዩ። ልዋም ቅነ። ጉድ ላይት። ደሓን ኣሕደሩ ኣሕዋት።